سلام كما كأنهم كبرات تخاتلتي موسوبنا أنا فرزجي لما أنتون أب فتنا كن أتوم زيبلنا بوتاتات بزبل أرستي حنت حتصار فيديو أدليلكم علىه أب جزية فتنا استفعل لي بوتاتات على كن أتوم زي فكرنا أفتنا تراي زي كنا ولا أب جزية لممت قل كم قال خنبل ثم تعبيلاتات مسرح خبنا يوم سيناتنا فتناي كدنا قرنا قبل ولا حنت تأذى هيبناني نحنا دما تخيلنا نتتابع تحسنا نابتي كل بوتا كنعتو نخيلنا بس من قد زنما كترفنا خيلي سلازي نازين مبراه لو معنتي نشتي فيديو مساعدكم ككافله نابتي تحس تقبلكم سناي مكتل باركس قدمي نابتي جبراوي ويدما أبت ختما زلو تابيلاتات بجبري كقدمي مرأينا زيوم تابيلاتات زيوم توم أبت ختما أن رخبهم تابيلاتات كم زجرنا بسئلي قدم مجمرتا خنورهم مغنياتو تامكينا اندهدت كلا حنسا ديك نريهم نخلينا ويتصبو جرنا ديك نسولو لهم نخلينا توم تابيلاتات سلازي نزيوم كنريومينا بزا قدامي تغجمري زي قدامي تابيلا انت تبلزلا تقولنا عصويو يزبلنا زلو بحدا قولنا ان خدنا كمز عينت تابيلا عند حرد ارينا كيركا بتقولنا ولا بتقولنا اتو حلف نوشتي غنا موداتا عصوي نابتو بلو يبلكان يزبلنا زلو ازي قيح ملكت اتا بصقام زلا سئل اندحرينا عصويو زقولنا جن ناغارن نسايكلن فقودي بو خاطو مالتي زي خاليتي بيمان زلا سئلن حرينا خا عصوي تقودنا جن ناغار تراي زفقد وي اغار كاتو يخدي ولا حنتي زشجر يقولوا نيات بلنا زلا كل غيزه خمس عينت تابيلاتات كنرئ خلنا عفتنا يخون ولا ابلممد كناتو يبلنا نصقاما زلا غودنا لا ولا سنيمانا زلا غودنا إنا خنبل زلنا بتوسعي زخاليت خالك تماساساليتا تخيلو زخيد غودنا الله نسو عصو ايكونن نيمانكا تعصف كلخا غن نسو عصوي سلازي بيمانكا زلو غودنا عصو سلازخونه نقدمي تراي كيدات بلكا زيادما كنستبللا خنكلالنا همز عينت ابيلا نحرينا تئزاز كاب فتانينا وي كاب ممهرنا خنصبي بلنا سقيلنا نابت قدميت زبلنا زلو تراينا خنحلف زلنا بتمساسالي اذا تابيلا زي اون كناتو نابز غودنازي كمز عينت تابيلا نحرينا نابز غودنازي خطاتو كليو يزبلنا زلو غن انتاي فولينات الله ازا تابيلا زيا اب تحتي يصحفوا اليوم نمانيو خاطو زفقرو يفقرو اليوم حد غيزه تقماط ايديخا ابتي غزاوتي نامنت بدحزات ابيلا ندحرالو غزاوت خان ندحرالو نعخا خطاتو يفقدكاي بصحاي نايتوم ابت غزاوت زلو سدرا بيتات ندحركونكا كتاتو يفقدكاي كتبصح مالتي ندحر ناي بوست اوفيس ندحركونكا ويزوم ليفورم دبالو ناي بوست ازوبصح ندحر كوينوم كاتو يفقدومي نورمال سراح زي بالكاغن ناو ايفقدكان كتاتو مالتي سلازي كمذا عينت تابيلا خنرئ خلنا اب اوام فتنا كل غيزي انفتنا تراينا خنقير زلنا زي اب بطعمي اتدناغر سلازي كل غيزي كنتققلا خنقلالنا نعانا اي ملكاتني اغزي فتنا ولا حنتي ناو زخيد مخنيات سلازي بلنا اتفتنا يناتناون اي حبرناني نيما نابل وين صقاما بلا يبلناني سوق يزبل مغنياتو توم تابيلاتات تماهر كايمها سلازي انت حنقبرالنا كم زعينة تابيلا خنرئ خلنا انفتنا كنقير كنكلالنا اذا عينة تابيلا زدما تقلالا اينا خناتو زيبلنا اي فقدناني تقلالا بفصوم اي فقدناني ناب كم زعينة تابيلا زلو غودنا خناتو مخنياتو بانصارنا وغن مكاين سلازمصا زلوا وان واي حدا منقد تراي نبا انصارنا زمصا مكاين ترايو كحلفا زفقدا سلازي
ከምዛ ዓይነት ፍጹም ተኣምር ክነኣትዎ የብልናን እዚ ጠቕላላ ኩልኩል እዩ መብዛሕቲና ንፈልጦ ኢና እዚ ታቤላ እዚ ከም ተወሳኺ ሒዘዮም ዝመጻኹ ክልተ ታቤላታት ኣለዉ እዚኦም ክንኣትዎም ኣይፍቀደናን እዩ ማለት ኣይኮነን እዚኦም ክንኣትዎም ይፍቀደና እዩ ኣገባብ ኣጠቃቅምኦም ግን ካብቲ ኖርማል ኣካይዳና ይፈልዮም እዩ እዚ ኣይንባንሽትራሰ ወይ ድማ ዋን ዌይ ሓደ መንገዲ ዘለዎ ጽርግያ እዚ ኩሉ ግዜ ናብዛ ዓይነት ጽርግያ ከምዛ ዓይነት ጽርግያ መስኣተና ሓደ ንድሕሪት ምምላስ ኣይፍቀድን እዩ ካልኣይ እቲ ቀንድን ኣገዳስን ወይ ድማ ዘደናግርን ካብዚ ኣይንባንሽትራሰ ወይ ሓደ መንገዲ ጽርግያ ክንወጽእ እንከለና ንጸጋም ዲና ንየማን ክንዕጸፍ እንከለና ኩሉ ግዜ ኣብዚ እቲ ቀንዲ ዘጋግየና ንጸጋም ኣብ እንዕጸፈሉ ግዜ ግድን እቲ ጸጋማይ ጽርግያ ክንሕዝ ክንክእል ኣለና ኣብቲ ኣንጎሎ ማለት እዩ ጸጋም ክሕዝ ከለኹ ናብቲ ጸጋማይ ክጽጋዕ የብለይ ክጽጋዕ ኣለኒ ምክንያቱ ብኣንጻራይ ሸነኽ ዝመጻ መካይን የለዋን እንድሕር ኣብ ኖርማል ጽርግያ እንድሕር ንጸጋም ክዕጸፍ እንድሕር ኮይነ የማናይ ሒዘ ዝዕጸፍ ኣብ ኣይንባንሽትራሰ ግን ጸጋመይ ክዕጸፍ እንድሕር ኮይነ ጸጋመይ ሒዘ ይዕጸፍ የማናይ ንየማን ክዕጸፍ እንድሕር ተለኻ የማናይ ሸነኽ ናይቲ ጽርግያ ሒዘ ይዕጸፍ እዚኣታ ኣይንባንሽትራሰ እትበሃል ማለት እዩ እታ ካልአይቲ ታቤላ ድማ ነዚኣ ትመስል እዚ ታቤላ ዝንታይ ዝበሃል ሽርት ግሽብንሽካይት ትብሎ ከምዛ ዓይነት ታቤላ እዚ ክንርኢ ከለና እታ ላዕለወይቲ መእተዊት እያ ከምዛ ዓይነት ኩነታት ተኣቱለኻ ገዛውቲ ኣለዉ ቆልዑ ናእሹ ኣለዉ ይፃወቱሉ እዮም እቲ ቦታ ስለዚ ብልዑል ጥንቃቐ ክትዝውር ስለ ዘለካ ኣብዚ ቦታ እዚ ኩሉ ግዜ ናህርኻ ብጣዕሚ ከተጉድሎ ክትክእል ኣለካ ኣብዚ ካብ ክንደይ ክሳብ ክንደይ ክትከይድ ኣለካ ካብ 4 ክሳብ 7 ኪሎ ሜትር ኣብ ሰዓት ኣዚኻ ስጉምትታት ከም ኖርማል ሰብ ዝኸዱ ኣካይዳ ኢኻ ክትከይድ ዘለካ ማለት እዩ እግርና ክንከይድ ከለና ሲ ኖርማል ኢና ንኸይድ እታ መኪና ክሳብ ከምኡ ዓይነት ምንቅስቃስ ኢኻ ክትከይድ ዘለዋ ኣብ ፈተና ማለት እዩ ምክንያቱ ቆልዑ ከኣትዉኻ ክእሉ ዝኾነ ነገር ከጋጥመካ ክእል ኣብዚ ታቤላ እዚ ክሳብ መዓስ ኢኻ ትኸይድ ክሳብ እዚ ታቤላ እዚ ወይ ድማ እዚ ኩነታት እዚ ተወዲኡ ኣሎ ዝብል ታቤላ ብቀይሕ ዝተሓንፀፀት ክሳብ እትረክብ ማለት እዩ ከም ተወሳኺ ካልአይቲ ነዚኣ ትመስል ኣላ ሓንቲ ሰበይቲ ምስ ቆልዓ ኣብ ኢዳ ሒዛ በቲ ታቤላ ኣኽቢቡ ዞን ኢሉ ዝፀሓፈላ ታቤላ ኣሎ ክሳብ ሕጂ ረኸብኳን ግን ኣብቲ ቪድዮ ላ ከሪአኩም እየ ኣብኣ ከዓ ልክዕ ከምዚኣ ሽርት ግሽብንሽካይት ክንከይድ ክንክእል ኣለና ካብ 4 ክሳብ 7 ኪሎ ሜትር ኣብ ሰዓት እምበኣርከስ ነዚአን መስላትን ታቤላታት ናብቲ ግብራዊ ክንከይድና ኣብቲ ከተማ ክንሪኦ ኢና ሰናይ ምክትታል ሕጂ ኣብ ከተማ ኣለና ኣብ ከተማ ኩሉ ግዜ ብ50 ኢና ክንከይድ ዘለና ክሳብ ናይ 30 ኺድ ወይ ካልእ ኢሉ ሕጊ ዘይኣዘዘና ማለት እዩ ብ50 ክንከይድ እዩ ዝፍቀደና ንጸጋም ክዕጸፍ ደልየለኹ ፍራቻ ንጸጋም ገይረ የማነይ ርኤ ዋል ሓደ መኪና ዝመጽእ የለን ከምዚኣ ገይረ ቀሲለ ዕጸፍ ኣብዚ ቅድሚት እውን ዜብራ ኣለኒ ዜብራ ኣስተውዒለ ንየማንን ጸጋምን ግልጽ ኢለ ብጥንቃቐ ክሓልፍ ክኽእል ኣለኒ ንየማን ክዕጸፍ እያ ኣብዚኣ ሽትራሰ ኣብዚኣ ጎደና ማለት እዩ እዚኣ ኣይንባንሽትራሰ እያ እዚኣ ዋን ዌይ መንገዲ እያ ኣብኣ ኸላ እንታይ ተወሳኺት ኣለዋ ሽርት ግሽብንሽካይት ወይ ድማ እቲ ብቐስታ ክንከዶ ኣለና ንየማን ዘላ ታቤላ ትሪእዋ ኣለኹም ያ ኣብዚኣ ቀስ ኢልና ካብ 4 ክሳብ 7 ኪሎ ሜትር ኣብ ሰዓት ኢና ክንከይድ ዘለና ኣብዚ ዜብራ ኣለኒ እዚ ክጥንቀቕ ክኽእል ኣለኒ ኩሉ ግዜ እዚ ከተማ ስለ ዝኾነ ቆልዑ ክፃወትሉ ክእሉ ከምኡ ዝብል ሓበሬታ ህበኒ ስለ ዘሎ ነቲ ፈታነየይ ከርእዮ ወይ ድማ ኣካይዳይ ኩሉ ግዜ ስጉምትታት እዩ ክኸውን ዘለዎ ኣቅድመይ መኪና ኣላ ብየማናይ ሸነኽ ማለት እዩ ኣብኡ ከዓ ዜብራ ኣሎ ኩሉ ግዜ ጥንቅቕ ኢለ ክሓልፍ ክኽእል ኣለኒ ምክንያቱ ነቲ ኣጋር ክሪኦ ይክእልኒ ውትፍ ክብለኒ ክእል ዝኾነ ቆልዓ ድዩ ወይ በዓል ሳይክል ድዩ ኩሉ ግዜ ከስተውዕል ክኽእል ኣለኒ እዛ ታቤላ ትኺልካ ንቅድሚት ጥራይ ኺድ ትብል ዘላ
حجب زيتي وان واي دما وي عين بان شراس زبولكم نصقام كتعصف ندحركم كل جيزه صقام كتحز عليك نيمان كتعصف ندحر دليخا يمان كتحز عليك زبولكم ازيا مالتي تدناغر ابز ارو غيرلكا سلو ولا حنتي صقام ايكون ارو زي بلو عين بان شراس له حجي زياتا شرط غش بندش كاي تودي إلو تبلنلا بيماني زلا شنختيو اللهم تودي إلو جن صقام كعصفه صقامي ፍራቻ ገይረ ኣብቲ ጎደና ዘሎ ቀዳምነት ሂበ ከምዚ ገይረ ይሓልፍ እዚ ናይ 50 ኦልሬዲ ቲ ናይ ሽርት ግሽ ብንድሽካይት ደረት ፍጥነተይ ተወዲኡሎ እቲያ ከም ተወሳኺት ሽርት ግሽ ብንድሽካይት ወይ ድማ ካብ 4 ክሳብ 7 ኪሎ ሜትር ኣብ ሰዓት ክንከዶ ኣለና ዝበልኩም ካልአይቲ ታቤላ ድማ ሓንቲ ጓንሰይቲ ኣብ ኢዳኻ ቆልዓ ሒዛ ዘላ እዚኣ ኣብ ፊትና ዘላ ታቤላ ማለት እዩ ትሪዋ እንድሕር ኣለኹም ኣብታ ጠቃ ሞተር ሳይክል ዘላ ታቤላ እዚኣ ታቤላ ካልከ ሽርት ግሽ ብንድሽካይት ተማሳሳሊት ምስትያ ሓንቲ ታቤላ ኩሉ ግዜ በቲ ካብ 4 ክሳብ 7 ኪሎ ሜትር ኣብ ሰዓት ቀሲልና ልክዕ ከም ናይ ሰብ ስጉምትታት ክንከዳ ዘለና ታቤላ ናብኡ እቶ ኣይብለካኒ እትፈተናይ ምናልባት እቶ እንድሕር ይልካ ግን ናብቲያ ዘራኹም ሕጂ እቶ እንድሕር ይልካ ግን ልክዕ ካብ 4 ክሳብ 7 ኪሎ ሜትር ኣብ ሰዓት ኢና ክንከይድ ዘለና ኣብዚያ እቲያ ኩልኩል ዝበልኩኹም ወይ ድማ አንጻር ናይ አይንባንሽትራስ ዘሎ ብጸጋምና ዝመጽእ ጎነና ረይዋ እሱ ታቤላቲ ቀይሕ ማእከላ ከዓ ጻዕዳ ሕንጻት ዘላታ ጠቅላላ ንዑ ናብኡ ገጽና ክንቀርብ ይብልናን እዚኣ ብጸጋምና ዘላ ሸነኽ ጎደና ማለት እዩ እዙን አይንባንሽትራስ ይትኺለ በንጻረይ ትመጽእ ዝኾነት ዓይነት መኪና የላ ትኺለ ከይዘለኒ አሞዳታና ዛ አይንባንሽትራስ ስቶፕ አሎ ኣብ ስቶፕ ኩሉ ግዜ 3 ሰከንድ ደው ክንብል ክንቀላለን ኢልና ኢና ኒየማን እንድሕር ኮይኑ ኒየማን ፍራቻ ወልዕና ኒየማንና ንሕዝልክ ሓምዛ ኣብ ቅድሚ ዘላ መኪና ደው ኢላ ዘላ ፍራቻ ኒየማን ገይረ ደው ኢለ ይጽበ አከምዚ ጸቢብ ጎደና እንታይ ያሎ ቤትሮ ኣብ ቅድሚት ገብሩለይ መስትያት በቲ ብጸጋምን ብየማን ዝመጽእ ዓይነት ተሽከርካሪ ክሪኦ ስለዚ ጸግመኒ ሓደ ግዜ ቤትሮ ገብሩልካ እዮም እቲ ቤትሮ ሪኢኻ ስታይት ገብር ትኽእል ኢኻ እዚ ኒየማንና ክንዕጸፊና አጋራሎ ተጠንቂቃ ሓልፍ የማነይ ጸጋመይ ሪኤ ኣብዚ ኒየማን ከዕጸፍ ስለ ደለ ዘለኹ ፍራቻ ገይረ ብኻልኣይ ማርሻ ቀሲለ ተጠንቂቃ ይሓልፍ እዚ 30 ዞን ብለንሎ 30 ኸይዳለኒ እምባርከስ ኣብዚ ኣዘላ እቲያ ጎደና ኩልኩል ይዝብላ ኣብዚ ክነስተውዕለለን ኣለና ከሪአኩም ክትኣቱ እዚ ጎደና እዚ እንድሕር ከድካ ዕጽው እዩ ዝብል ታቤላ ማለት እዩ ትሪዋ ኣለኹም እዚኣ ክልተ ታቤላ ንሪአና ኣለና ብየማንና ሸነኽ ዋላ እንድሕር ዘየስተቢልና ኣለን ተመሊስና ንርአየን ብየማንና ሸነኽ ተን ክልተ ዓይነት ታቤላታት ኣለዋ ሓንቲ እታ እቲ ጎደና ዕጽው ካልአይቲ ከዓ ናብዚ ጎደና ዝኽትኣቱ ኣይፍቀደካኒ እንትርፎ በዓል ፖስት ኦፊስ ወይ በፀሓይ ወይ ተኻራያ ያብኡ ወይ ድማ ዋና ገዛሊ ብዘይገድስ እዚኣ እንታይ ትብላላ ልክዕ ከማ ታቤላ ነለትና ፊትና ታቤላ ነለት ክንኣቱ ጻዕዳ ኣማከላ ጻዕዳ ብቀይሕ ዝተኸበት ማለት እዩ ናብኡ ጎደና እውን ክንሓልፍ ይብልናን ይዝብለና ዘሎ ስለዚ እዚአን ታቤላታት እዚአን ኣብ ፈተና ክንጥንቀቐለን ክንቀላለና ኩሉ ግዜ ናትና ፈታናይ ብድሕሪት ኮይኑ ንየማን ንጸጋም ካልአይቲ አንጎሎ ብሳልሳይ ወገን ናይ ደሴት መውጽኢ ውጻእ ገለ ይዝብለና ኣከም ዝኹነታት ግን ኣይሕብረናን እዩ ምክንያቱ ቶም ታቤላታት ድሮ ተማሂርናዮም ኣለና ይፈልጦሚ ኣካል ናይቲ ፈተና ስለ ዝኾኑ ቶም ታቤላታት ከዓ ብከምዚ ገይሩ ክፍትነና ስለ ዝኽእል ልዑል ጥንቃቐን مستوعلن كحتناي بزغنا لو معنتي نزي مسل زدالخلكم كعجزكم تسفا قبر بخالة تحسوا بخالة جزي خسام رخب تنيلكم بمكتالكم كابلب دندامزغنكو سلام كنا